እግዚኣብሔር ንህዝቡ ዝጸናንዐን ሽጉራቱ እውን ክምሕሮም እዩ እሞ፣ ኣቱም ሰማያት ዕልል በሉ፣ ኣቲ ምድሪ ተሓጐሲ፣ ኣቱም ኣኽራን እልል እናበልኩም ጨድሩ። ጽዮን ግና እግዚኣብሔር ራሕ ኣቢሉ ሓዲጉኒ፣ ጐይታ ሰራዊት፣ ጐይታ ረሲዑኒ በለት። ሰበይቲ ዶ ንፍረ ኸርሳ ክሳዕ ዘይትርሕርሓሉ፣ ነቲ ዝጠቡ ውሉዳ ክትርስዕ ይኾነላ እዩ? ምንም እኳ ንሳተን እንተረስዓ፣ ኣነስ ኣይክርስዓክን እየ። እንሆ ብኢደይ ወቂጠኪ ኣለኹ፣ ቀጽርታትኪ ድማ ኩሉ ግዜ ኣብ ቅድሚ ዓይነይ እዩ። ውሉድኪ ቀልጢፎም ይመጹ፣ መፍረስትኽን መጥፋእትኽን ይወጹልኪ። ዓይንኺ ቁሊሕ ኣብል እሞ ኣብ ዙርያኺ ጠምቲ፣ ኩላቶም ተኣኻኺቦም ናባኺ መጹ ኣለዉ። ኣነ ህያው እየ ይብል እግዚኣብሔር፣ ንኹላቶም ከም ስልማት ክትክደን እዮም፣ ከም መርዓት ከኣ ክትወናዘፍ እዮም ኢኺ። ኣብቲ ዑናኽን ዝባደመ ቦታኽን ኣብቲ ዝጠፍአ ምድርኽን ሕጂ ብርግጽ ነቶም ዝነብሩኺ ክትጸብዮም ኢኺ። እቶም ዝወሓጡኺ ድማ ክርሕቁ እዮም። እቶም ጠፊኦም ዝነበሩ ውሉድኪ ኸኣ ስፍራ ጸቢቡኒ ክነብረሉ ኮታ ኣርሕብለይ ኢሎም ኣብ እዝንኺ ክዛረቡኺ እዮም። ሽዑ ብልብኺ ነዚኣቶም መን ወለደለይ? ኣነ ውሉደይ ዝጠፍኡኒ መኻን ምርኽትን ስጉግትን ዝነበርኩስ ነዚኣቶም መን ኣዕበዮም? እኔኹ በይነይ ተሪፈ ነበርኩ፣ እዚኣቶም ደኣ ኣበይ ነበሩ ክትብሊ ኢኺ። ሃሌሉያ። ቅዱስ እግዚኣብሔር ኣቦና፣ ኣብ ጐይታ ብኢየሱስ ስም ነመስግነካ ኣለና። ምሕረትካ ብዙሕ፣ ፍቕርኻ ብዙሕ፣ ሳህልኻ ብዙሕ። ብኹሉ ንስኻ ረዲእካና፣ ደጊፍካና፣ ጼርካና። ኣብዛ ዕለት እዚኣ ኮይንና ኸኣ ሽምካ ክንጽውዕ፣ ህያው ተስፋታትካ ክንዝክር፣ ብቓልካ ክንድገፍ፣ ክንጸናናዕ፣ ህያውነትካ ክንዝክር፣ እሙንነትካ ክንዝክር፣ ኪዳንካ ክንዝክር፣ እዛ መዓልቲ እዚኣ ኸኣ ኣብ ዕድሜና ስለ ዝመላእካ ነመስግነካ ኣለና። እግዚኣብሔር ኣምላኽ፣ በዛ መዓልቲ እዚኣ ኸኣ ንቓልካ ክትተግሃሉ፣ ብመንፈስካ ንስኻ ክትዛረበና፣ ንቓልካ ክትገልጸልና፣ እንሆ በቲ ትልእኮ ቃል በዛ መዓልቲ እዚኣ ምሕዳስ ክኸውን፣ ምቕዳስ ክኸውን፣ ምትንሳእ ክኸውን፣ ምብርባር ክኸውን፣ ምሕዳስ ተስፋ ክኸውን፣ እግዚኣብሔር ንቓልካ ክትተግሃሉ ከም ዝፍጸም ከኣ እትገብር፣ ብእሙንነትካ ጸኒዕካ ትነብር ህያው ኣምላኽ፣ ነገርና ኩሉ ንኣኻ ኣሕሊፍና ንህብ ኣለና። እግዚኣብሔር ኣምላኽ፣ ስለ ዝሰማዕካና ነመስግነካ ኣለና። ክብሪ ኩሉ ብሰማይን ኣብ ምድርን ንዓኻ ይኹን፣ ብኢየሱስ ስም ኣሜን። እግዚኣብሔር ዝተመስገነ ይኹን። ክብሪ ንኣምላኽ ይኹን። እግዚኣብሔር ይመስገን። መዘምራን፣ ጐይታ ባርኽኩም። ኣዝዩ ግሩም፣ ኣዝዩ ጥዑም፣ ኣዝዩ ሓቂ ዝኾነ መዝሙር ክትዝምሩልና፣ ክትመርሑና ጸኒሕኩም። ስብከት እዩ በቃ። እንተቕሊብካሉ ሲ እቲ መዝሙር ሲ ስብከት እዩ። እግዚኣብሔር ይመስገን። ስለዚ በዚ ናቶም ናይ ኣምልኾ መዝሙር ኣቢልና እውን እግዚኣብሔር ክድግፈና፣ እምነትና ክሕድስ፣ ፍቕሪ ኣምላኽ ከኣ ክንርዳእ ብዝበለጸ ንኽእል ኢና። እግዚኣብሔር ዝተመስገነ ይኹን። ኣብ ኣባይትኹም ኮይንኩም ትከታተሉ ዘለኹም ቅዱሳን፣ ሎሚ ሰንበት እያ። ሰንበት ከኣ ንኣምላኽ እተቐደሰት እያ። ከምቲ ወትሩ እንገብሮ፣ እዛ መዓልቲ እዚኣ ንእግዚኣብሔር ሕዝእቲ ስለ ዝኾነት፣ ኣብዚ ንመጽእ፣ ኣብዚ ኸኣ ኣምሊኽና፣ ምስ ቅዱሳን ተራኺብና ኸኣ ንምለስ ነርና። ሎሚ ኸኣ ኩሉ ነገር ኣብ ኣባይትና ወንዚፍና፣ ፍትነካ እንዲ፣ እቲ ገዛ ክትከውን ከለኻ። ስለዚ ኩሉ ወንዚፍና ኸኣ ናብቲ ቃል ከነድህብ፣ እግዚኣብሔር ከ ሎሚ እንታይ ይዛረበና ኢልና ኸኣ ጽን ክንብል፣ ብምጽብባይ ከኣ ንእግዚኣብሔር ሎሚ ክንሰምዖ ወይ እውን ንቓሉ ክንሰምዕ ሓደራ ብለኩም። እግዚኣብሔር ዝተመስገነ ይኹን። እሞ ዝሓለፈ ኣብ ሓድሽ ዓመት እሲ ንዝክር ተኾይና እንታይ እያ ኢልና ነርና? እታ ናይዚ ዓመት እዚ ቴማ መን ኣሎ ዝዝክር? እግዚኣብሔር ዝተመስገነ ይኹን። ዓመት ምሕዳስ ኢልና ነርና ኣይኮነን? ዓመት ምሕዳስ። እግዚኣብሔር ይመስገን። እግዚኣብሔር ንኣይ ክሕድሰኒ ጀሚሩ ኣሎ። ክብሪ ንኣምላኽ ይኹን። እግዚኣብሔር ዝተመስገነ ይኹን። እታ ተወከስናያ ክፍሊ እንታይ እያ ነይራ? ኣብ እምባቆም ከም መበገሲ ጌርናስ ኣብ እምባቆም ምዕራፍ 3፣ እምባቆም ምዕራፍ 3 ፍቕዲ 2 ዘላ ክፍሊ እያ ነይራ። ከምዚ ትብል፣ "ወእግዚኣብሔር እቲ ዘስማዕካኒ ሰማዕኩ ፈራህኩ እውን። ወእግዚኣብሔር ንዕዮኻ ኣብ ማእከል ዓመታት ህያው ግበሮ፣ ኣብ ማእከል ዓመታት ኣፍልጦ፣ ብቁጥዓ ኸዓ ምሕረት ዘክር" ትብል። እግዚኣብሔር ይመስገን። "ወእግዚኣብሔር ንዕዮኻ ኣብ ማእከል ዓመታት ህያው ግበሮ፣ ኣብ ማእከል ዓመታት ከዓ ኣፍልጦ።" ስለዚ ካብዚ ክፍሊ እዚ ተበጊስና እዚ ዓመት እዚ ብእምነት ዓመተ ምሕዳስ ክኾነልና፣ እቲ ቴማ ከም ዝተዛረብኩ ይዝከር እዩ። ስለዚ ሕጂ እውን ናቱ መቐጸልታ ወይ ናቱ መመላእታ ሸዓ መዓልቲ እተጻበበት ግዜ ስለ ዝነበረት፣ ቁሩብ ሕጂ ኣስፍሕ ኣቢልና ብዝያዳ ሎሚ ካብ ብሉይ ኪዳን እግዚኣብሔር ህዝቡ ንምሕዳስ ዝገብሮ ዝነበረ ክንርኢ ኢና። እሞ ኣብዚ ክፍሊ እዚ፣ ኣብዚ እምባቆም እንተርኢና፣ እምባቆም ዙርይኡ ክርኢ ከሎ፣ ኩሉ ሳዕ ከባቢኻን ዙርያኻን ምዕዛብ ጽቡቕ እዩ። ዙርያኻን ከባቢኻን ጥራይ ዘይኮነ፣ ንህይወትካ እውን ምዕዛብ ጽቡቕ እዩ። ብዙሕ ግዜ ንደገ ክንርኢ ቀሊል እዩ። ንውሽጥና ግን ብዙሕ ግዜ ኣይንምርምርን ኢና። ቃል ኣምላኽ ግና መገድና ንተዓዘብን ንመርምርን ንብል እዩ። መገድና ንተዓዘብን ንመርምርን። ስለዚ ንመገድኻ፣ ንህይወትካ ምዕዛብን ምምርማርን፣ ኣበይ ኣለኹ? ከመይ ኣለኹ? ዝሓለፈ ከመይ ነይረ? ሕጂ ኸ ከመይ ኣለኹ? ንመጻኢ ኸ ከመይ እየ ክኸውን ዝደሊ? እቲ ከባቢኻ ኸዓ እንታይ ይብል? እምባቆም እንተረኣዮ እቲ ከባቢኡ ፈሪሃ እግዚኣብሔር ዘይብሉ፣ ዓመፅ ዝነገሰሉ፣ ኮታስ እቲ ህዝቢ ኣምላኽስ ኣምላኽ ዘይብሉ ህይወት ክነብር ከሎ ርእይዎ፣ ፈንፊንዎ፣ ጸሊእዎ። ስለዚ እንታይ እዩ ገይሩ እምባቆም? ኣብ ጸሎት ኣትዩ። ኣብ ጸሎት ኣትዩ። ኣታ እግዚኣብሔር፣ ከመይ ኢልካ እዚ ነገር እዚ እናረኣኻስ ትም ኢልካ ኣለኻ? ኣዒንትኻ ከምዚ ዝበለ ክፍኣት ክርእያ ከመይ ኢሉ ክኢሉካ? ንስኻ እኮ ጻድቕ ኣምላኽ ኢኻ። ሓቂ እንድዩ፣ እግዚኣብሔር ጻድቕ እንድዩ። በንጻሩ ኸዓ እግዚኣብሔር ንኹራ ደንጓይ እዩ። እግዚኣብሔር ትዕግስተኛ ኣምላኽ እዩ። ስለዚ እምባቆም ኣይትፈርድን ዲኻ እናበለ ይዛረብ ነይሩ። እግዚኣብሔር ግን ንኹሉ ግዜ ኣለዎ። ተጸበ ኢሉ ክብሩ ከርእዮ ከሎ፣ እግዚኣብሔር ኣብ ዙፋኑ ከም ዘሎ ከርእዮ ከሎ፣ እግዚኣብሔር ሃዲኡ ነገር ኩሉ ይርእን ይፈልጥን ምህላው፣ ኩሉ ኸዓ ንምዱብ ግዜ ከም ዝዓቆሮ፣ ስለዚ ናብቲ ምዱብ ግዜ ኸዓ ነገራት ይቕልጥፍ ኣሎ እሞ ንስኻ ህዳእ ኢሉ ከጸናንዖ ከሎ፣ እምበኣር ኢሉ ሽዑ መወዳእትኡ፣ እግዚኣብሔር ንዕዮኻ ኣብ ማእከል ዘመናት ህያው ግበሮ፣ ኣፍልጦ። ስለዚ ምሕዳስ ንህዝቡ ህያው ምግባር ናይ እግዚኣብሔር ዕዮ እዩ። እግዚኣብሔር እዩ ንሰብ ዝሕድስ፣ እግዚኣብሔር እዩ ንሃገር ዝሕድስ፣ እግዚኣብሔር እዩ ኣብ ምሕላል ንዘሎ ወይ እውን ኣብ ዘይከውን፣ ንእግዚኣብሔር ኣብ ዘይኽብር ኩነታት ንዘሎ ናብ ንቡር ዝመልስ እግዚኣብሔር እዩ። ስለዚ እምባቆም እቲ ነገር ካብ ኢዱ ወጻኢ ምዃኑ ስለ ዝፈልጥ፣ ንዕዮኻ ክብሎ ከሎ ኢና ንርኢ። ንዕዮኻ ኣብ ማእከል ዘመናት ህያው ግበሮ። እስኪ ብዘመንና መፈለጥታ ግበር። እግዚኣብሔር፣ እግዚኣብሔር ዝጨኑ ነገራት እስኪ ኣብ መንጎና፣ ኣብ ማእከልና ግበር። ንዕዮኻስ ህያው ግበሮ፣ ንሽምካ ንግብርኻ ኸዓ ኣፍልጦ ክብል ከሎ ንርኢ። ኣምላኽ ዝተመስገነ ይኹን። ስለዚ ምሕዳስ ብኽልተ መገዲ ክመጽእ ይኽእል። ብኽልተ መገዲ። ዘይሩ ዘይሩ ምሕዳስ ብእግዚኣብሔር እንዲ ዝመጽእ፣ ግን ሓደ እግዚኣብሔር ስለ ስሙ ኢሉ ንህዝቡ ይሕድስ፣ ንዝወደቐ የተስእ፣ ንዝደኸመ የበርትዕ። ኣብ መንጎ ዘመናት እግዚኣብሔር ከምኡ ይገብር እዩ። ዘገርም ነገር እዩ ኣሕዋተይ፣ እዚኣ ኣይትረስዕዋ። ገለ ገለ ግዜ ሰብ ቁጥዓ እግዚኣብሔር እናተጸበየ፣ ፍርዲ እግዚኣብሔር እናተጸበየ፣ እግዚኣብሔር ክርሕርሓሉን ከተስኦን ከሎ ይርኢ። ጸጋ እግዚኣብሔር ልዕሊ ኣእምሮ እዩ። ስለዚ ክልተ መዳይ እየ ዝብል ዘለኹ። እግዚኣብሔር ስለ ስሙ ኢሉ ዝገብሮ ኣሎ ንህዝቡ፣ በንጻሩ ኸዓ ሰብ ከኣ ተራ ኣለዎ ንኽሕደስ ማለት እዩ። እንተ ወዲቑ፣ ወዲቐ ኣለኹ ክትስእ የድልየኒ ኢሉ ናብ እግዚኣብሔር ክግዕር ኣለዎ። እዚ ምስኪን እዚ ኣእወየ፣ እግዚኣብሔር ከኣ ዝሰምዖ፣ ካብ ኩሉ መከርኡ ኸኣ ኣድሓኖ ይብል። ስለዚ ሰብ ተወዲቑ ወዲቐ፣ እንተ ደኺሙ ደኺመ ኢሉ ንእግዚኣብሔር ክእመን ኣለዎ። ንሰብ ምእማን ምናልባት ዝገደደ ካልእ ጾር ከምጽኣልካ እንተዘይኮይኑ፣ ሰብ ክሕድሰካ ኣይክእልን እዩ። ሰብ ክድግፈካ ክእል እዩ። ኣለሊኻ ኸኣ ንሰብ ክትነግር ትኽእል ኢኻ፣ ተካፍል ትኽእል ኢኻ። ዘይሩ ዘይሩ ግን እንታይ እየ ዝብል ዘለኹ? ምሕዳስ ናብ ሰብ፣ ምሕዳስ ናብ ማሕበር፣ ምሕዳስ ናብ ሃገር ብኽልተ መገዲ ክመጽእ ይኽእል። ብእግዚኣብሔር ይመጽእ፣ ባዕሉ እግዚኣብሔር ኣንቂዱ ይመጽእ፣ ጽድቁ ደሪኽዎ መጽእ፣ ምእንቲ ስሙ ኢሉ መጽእ እግዚኣብሔር። ብኻልእ መዳይ ከኣ ወዲቕና ኢና፣ ንእግዚኣብሔር በዲልና ኢና፣ ርሒቕና ኢና፣ ሜትና ኢና። ስለዚ ናብ እግዚኣብሔር ንመለስ ኢሉ ሰብ ክምለስ ከሎ ኸኣ እግዚኣብሔር ሰሚዑ ኸኣ እቲ ጸሎት ዝሰምዕ ኣምላኽ ነቶም ዝለመኑ፣ ነቶም ዝተመልሱ ንሱ ይምለሶም፣ የልዕሎም ከኣ። ክብሪ ንስሙ ይኹን። እግዚኣብሔር ይመስገን። ኣሜን እባ በሉ ብሩኻት። እግዚኣብሔር ዝተመስገነ ይኹን። ገለ ጥቕስታት ክንርኢ ኢና። ኣብ ዘዳግም 32:36። ብኡ ቢልናሲ፣ እዚ ኣሜን ምባልስ ከይንገድፎ ከይንርስዖ እየ ፈሪሐ ኣነ። ስለዚ፣ ዋ፣ እቲ ንኣና ዝሓይሽ ይኹነለይ ንብሎ ነገርሲ ኣሜን ክንብሎስ ጽቡቕ እዩ። እግዚኣብሔር ይመስገን። ክብሪ ንኣምላኽ ይኹን። እስኪ ኣብ ዘዳግም 32:36 እስኪ ነውጽእ። ሕጂ እንታይ ኢና ንርኢ ዘለና? ምሕዳስ፣ ምንቕቓሕ፣ ምትንሳእ፣ ምፍዋስ ካብ እግዚኣብሔር ይብገስ እዩ። እዚ ዓቢ ብስራት እዩ። እግዚኣብሔር ይመስገን። ንመን? ነቲ ኣነስ ኣይክእልን እየ ኢሉ ዝደምደመ ወይ ኦሮማይ ዝበለ ተስፋ ኣለካ እየ ክብሎ ዝደሊ። ኣብ እግዚኣብሔር ተስፋ ኣሎ። ንዝደኸመ ተስፋ ኣሎ። ኦሮማይ፣ ናይ ነገሩ መደምደምታ በጺሐ ኣነስ ንዝብል ተስፋ ኣሎ። እግዚኣብሔር ንህዝቡ ይዝክር፣ ንህዝቡ የልዕል እዩ። ክብሪ ንስሙ። ኣብዚ ክፍሊ እዚ ንርኣዮ። ዘዳግም 32:36፣ ሓይሎም ከም እተወደአ፣ እተዓጽወን እተሓድገን ከም ዘየሎ ድማ ምስ ረኣየ፣ እግዚኣብሔር ንህዝቡ ክብይን እዩ እሞ፣ ንባሮቱ ኸኣ ክርሕርሓሎም እዩ። እግዚኣብሔር ይመስገን። ከምዚ ዝበለ ኣምላኽ እዩ ዘለና። ከምዚ ዝበለ ኣቦ እዩ ዘለና። እግዚኣብሔር ይመስገን። ኣብዚኣ ክልተ ነገር ከተድህቡ ደሊ። ሓደ ህዝቡ ትብል ኣላ፣ ካልኣይቲ ኸ ባሮቱ ትብል ኣላ። ሕጂ ሓይሎም ተወዲኡ እንድዩ ብሰሪ ሓጢኣት፣ ብሰሪ ዓመፅ፣ ብሰሪ ዘይምእዛዝ ሓይሎም ተወዲኡ ተመጺኡ እንድዩ። እንደገና እውን ተዓጽወን እተሓድገን ምንም ነገር ከም ዘየለ ምስ ረኣየ እግዚኣብሔር ንህዝቡ ክብይን እዩ። ክብይን እዩ ማለት ፍትሒ ከውጽእ እዩ፣ ክፈርደሎም እዩ፣ ክጣበቐሎም እዩ፣ ንረድኤቶም ክትንስእ እዩ፣ ኣብ ጸላእቶም ብሕነ ምፍዳይ ክትስእ እዩ። ክብሪ ንስሙ ይኹን። ምስ ኣተሓሒዙ ኸዓ እንታይ ይብል ኣሎ? ንባሮቱ ክርሕርሓሎም እዩ። ወዲቖም ከለውስ ባሮቱ እዮም፣ ደኺሞም ከለውስ ባሮቱ እዮም። ረኣዩ ኣብዚ ማለት እግዚኣብሔር ኪዳኑ እዩ ዝዝክር። እግዚኣብሔር ምስ ኣቦታት ዝኣተዎ ኪዳን እዩ ዝዝክር። እግዚኣብሔር ቃሉ እዩ ዝዝክር። ስለዚ ህዝቢ ኣምላኽ ምዃንሲ ዓቢ ነገር እዩ። ባሮት ኣምላኽ ምዃን ዓቢ ነገር እዩ ኣብ ቅድሚ እግዚኣብሔር። ተደኸምካ ህዝቡ ኢኻ፣ ናቱ ኢኻ፣ ተወደቕካ ናቱ ኢኻ። እግዚኣብሔር ኪዳኑ እዩ ዝዝክር፣ እግዚኣብሔር ጻውዒቱ እዩ ዝዝክር፣ እግዚኣብሔር ሕርየቱ እዩ ዝዝክር። ቃል ኣምላኽ እዚ ከምዚ ይብል፣ እቲ ኣባኻትኩም ሰናይ ግብሪ ዝጀመረ ክሳዕ መወዳእታ፣ ክሳዕ ምግላጽ ጎይታና ኢየሱስ ከም ዝፍጽሞ ተረዲኤዮ ኣለኹ ይብል። እግዚኣብሔር ይመስገን። ረኣዩ እሞ፣ ክጅምር ከሎ ባኻሲ ኣበይ ትዕንቀፍ፣ ኣበይ ትደክም፣ ኣበይ ትሕለል፣ እግዚኣብሔር ኣቐዲሙ ይፈልጦ እዩ። ኣቐዲሙ ይፈልጦ እዩ። ግን ጀሚሩ የዋጽኣኒ እከለ፣ ተዋጽኣኒ እከሊት ኢሉ ኣባኻ፣ ኣባኺ ጀሚሩ። ክብሪ ንስሙ። ስለዚ ድኻምካ ንኣኻ እዩ ዘሰንብደካ እምበር ንእግዚኣብሔር ኣየሰንብዶን እዩ። ፈልጦ እዩ። ኣቐዲሙ ፈልጦ እዩ። ኣቐዲሙ ርእይዎ እዩ። ስለዚ ህዝቡ ምዃንሲ ክብረት እዩ። ውሉዱ ምዃንስ ክብረት እዩ። ባርይኡ ምዃንሲ ክብረት እዩ። ሰብ ኢኻ ክትደክም ትኽእል፣ ሰብ ኢኻ ክትዕንቀፍ ትኽእል፣ ሰብ ኢኻ ክትደናገር ትኽእል። እቲ ዝጸውዓካ ኣምላኽ ግን ህያው እዩ። እቲ ዝጸውዓካ ኣምላኽ ግን ኣይሓድገካን፣ ዕሽሽ እውን ከቶ ኣይብለካን እየ ኢሉ። ሕጂ እቲ ቅድም ዘንበብኮ ኢሳያስ 49፣ ጽዮን ግና እግዚኣብሔር ራሕ ኣቢሉ ሓዲጉኒ፣ ጎይታ ኸኣ፣ ቃል ንቓላ ከንብባ፣ ብጣዕሚ ደስ ስለ ትብል ማለት እዩ። እወ፣ ጽዮን ግና እግዚኣብሔር ራሕ ኣቢሉ ሓዲጉኒ፣ ጎይታ ረሲዑኒ በለት። ረኣዩ እሞ፣ ረሲዑኒ በለት። ሕጂ ንሰብ ብዝርድኦ መገዲ ክዛረብ ከሎ፣ ሰበይቲ ዶ ነቲ ፍረ ኸርሳ፣ ነቲ ዝጠቡ ውሉዳ ክሳዕ ትርስዖ ዶ ከምዚ ትኸውን እያ? ሰበይትሲ ንውሉዳ ዶ ክትርስዕ ትኽእል እያ? ንዝጠቡ ውሉዳ ዶ ክትርስዕ ትኽእል እያ? ደሓር ሰባት የነ እሳተን ክርስዓ ክእላ የነ። እሳተን እኳ እንተረስዓ፣ ኣነ ግና ኣይርስዓክን እየ። ክብሪ ንስሙ ይኹን። ኣነ ግና ኣይርስዓክን እየ። ብኣይ ኣይክትርስዑን ኢኹም። ኣብዚ ክፍሊ እዚ ከኣ ከምኡ ኢና ንርኢ። እግዚኣብሔር ንህዝቡ ክብይን፣ ንባሮቱ ኸኣ ክርሕርሓሎም እዩ። መዓስ? በቃ ሓዲጉና ኣብ ዝብሉሉ ኩነት ማለት እዩ። ራሕ ኣቢሉ ጠንጢኑና ኣብ ዝብሉሉ ኩነት፣ ና፣ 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 ኣነ ኣይሓድግን እየ፣ ንህዝበይ ሓዲገ ኣይፈልጥን እየ፣ ንህዝበይ ጠንጢነ ኣይፈልጥን እየ። ስለዚ እግዚኣብሔር ኣብ ናቱ ግዜ ብናቱ መገዲ ምሕዳስ የምጽእ ማለት እዩ፣ ህዝቡን ባሮቱን ስለ ዝኾኑ። ዘገርም እዩ እኮ። ሕሰቡ እሞ፣ ሰብ ኣብ ዓለም ክወድቕ ከሎ፣ ሰብ ኣብ ዓለም ክደክም ከሎ፣ ወይ ንእግዚኣብሔር ዘይፈልጥ ህዝቢ ክወድቕ ከሎ፣ ኣብ መከራ ክተሓዝ ከሎ፣ መን ተስፋ ኣለዎ? ካብ ውድቀት ናብ ውድቀት፣ ካብ ሞት ናብ ሞት እዩ ዝኸይድ። ኣማኒ ግን እቲ ዝተክኽ ጥዋፍ እኳ ዘየጥፍእ፣ ቁጥቁጥ ሻምብቆ እኳ ዘይሰብር ጎይታ መሊሱ ነታ ጭልጭል ትብል ብርሃን መሊሱ ውልዓ። ነታ እተቐጥቀጠት ሻምብቆ ተደጊፍካያ ስብር ክትብል ትደሊ ጸጋጊኑ ደው የበላ። ከምዚ ዝበለ ኣቦን ኣምላኽን እዩ ዘለና። እስራኤላውያን ኩላህና ንፈልጦ ጥቕሲ እዩ፣ ግን እንታይ እየ ክብል ደልየ ኣብዚ ክፍሊ እዚ? እግዚኣብሔርስ ልዑላዊ ኣምላኽ እዩ። ልዑላዊ ኣምላኽ እዩ ማለት ከምዚ ኩሉ ሳዕሲ ብሰብ ተደፊኡ ወይ ብሰብ ተለዓዒሉ ነገራት ዝገብር ኣምላኽ ኣይኮነን። ብናቱ ዘለዓለማዊ ፍቓድ፣ ብናቱ ዘለዓለማዊ ፍልጠት፣ ብናቱ ዘለዓለማዊ ምኽሪ ተበጊሱ ዝደለዮ ከይገብር ዝኽልክሎ የለን። እኳ ደኣ ንጽቡቕ ማለት እዩ። ስለዚ ሓደ ሓደ ግዜ ስለ ዘይኣመንካ ይበሃል እንድዩ፣ ሓደ ሓደ ግዜ ኸዓ ንእግዚኣብሔር ዘይምእማንና እውን ኣይዓግቶን እዩ። ክንኣምን ኣለና፣ ቃል ኣምላኽ እዩ፣ ሓቂ እዩ። ግን ኣብዚ ክፍሊ እዚ ከዓ ክንርኢ ከለና እግዚኣብሔር ክገብር እንተደልዩሲ ንዘይምእማንካ ደጊፉ ክገብር ይኽእል እዩ። ኣምላኽ ስለ ዝኾነ ንሱ። ኣብ ህዝቅኤል 37:11 ከምዚ ይብል፣ ሽዑ ንሱ በለኒ፣ ኣታ ወዲ ሰብ፣ እዚ ዓጻጽምቲ እዚ ኩላ ቤት እስራኤል እዮም። እንሆ ንሳቶም ዓጻጽምትና ነቐጸ፣ ተስፋና ተቐብጸ፣ ንሕና ጠፊእና ኢና ይብሉ ኣለዉ። ስለዚ ተነበ፣ እግዚኣብሔር ኣምላኽ ከምዚ ይብል ኣሎ ኢልካ እውን ንገሮም። እንሆ ኣነ መቓብራትኩም ክኸፍት፣ ኣቱም ህዝበይ፣ ካብ መቓብራትኩም ድማ ከውፅኣኩም፣ ናብ ሃገር እስራኤል እውን ከእትወኩም እየ። ኣቱም ህዝበይ፣ መቓብራትኩም ምስ ከፈትኩ፣ ካብ መቓብራትኩም ከዓ ምስ ኣውፃእኩኹም፣ ኣነ እግዚኣብሔር ምዃነይ ክትፈልጡ ኢኹም። መንፈሰይ ከሕድረልኩም እየ፣ ህያዋን ከዓ ክትኮኑ ኢኹም። ናብ ሃገርኩም ድማ ከንብረኩም እየ እሞ፣ ኣነ እግዚኣብሔር ከም እተዛረብኩም ከም ዝገበርክዎን ክትፈልጡ ኢኹም ይብል እግዚኣብሔር። ሕጂ ናይቲ ሰብ ኩነታት ንረኣዮ። ናይቲ ሰብ ኩነታት ኣብ ምንታይ እዩ ነይሩ? ኣዕጽምትና ነቐጸ፣ ተስፋና ተቐብጸ፣ ጨሪስና ጠፊእና ኢና። ብዘላ ሃገር ከምዚኣ ትብል ነይራ። ከምዚ ኢሎም ክዛረቡ ኸዓ እቲ ኩሉን ብኹሉን ዝኾነ ኣምላኽ ይሰምዖም ነይሩ። ስለዚ ነቲ ነቢዩ ስለምንታይ እዮም ከምዚ ዝብሉ? እምበኣር ንህዝበይ ከም ዝበሎም። ክብሪ ንስሙ ይኹን። እዚ ኣምላኽ እዚ ናይ ብሓቂ እግዚኣብሔር ዝተመስገነ ይኹን። ከም ዝበሎም ንህዝበይ፣ መቓብራትኩም ክኸፍት እየ፣ ካብ መቓብር ከውፅኣኩም እየ፣ ናብ ዓድኹም ክመልሰልኩም እየ፣ መንፈሰይ ክመልሰኩም እየ፣ መንፈሰይ ከሕድረልኩም እየ፣ ኣብ ዓድኹም ክትነብሩ ኢኹም። ከምቲ ትፈርሕዎ ኣይከውንን እዩ። ህዝበይ ስለ ዝኾነ፣ ዋላ ኣብ ስደት ከለውሲ ህዝበይ ይብል እግዚኣብሔር። እግዚኣብሔር ከዓ ኣብ ግዚኡ ከዓ ገይርዎ። ድሕሪ ክንደይ ዓመት ከዓ እስራኤል ከም ሃገር ቆይማ ብዓብ ሓይልን ክብርን ትነብር ኣላ፣ ኣብ መንጎ ጸላእታ ማለት እዩ። እግዚኣብሔር ዝበሎ ስለ ዝገብር ማለት እዩ። ኣብኡ ከለና ሕዝቅኤል 39፣ 39:25 ተመሳሳሊ ሓሳብ እዩ። ከምዚ ይብል፣ ስለዚ እግዚኣብሔር ኣምላኽ ከምዚ ይብል ኣሎ፣ ሕጂ ንያዕቆብ ካብ ምርኮ ክመልሶ፣ ንኹላ ቤት እስራኤል ከዓ ክምሕራ፣ ስለቲ ቅዱስ ስመይ ድማ ክጽዕት እየ። በቃ እስራኤላውያን ዝመልሶም፣ ንእስራኤላውያን ዝርሕርሓሎም፣ ዝድንግጸሎም ስለምንታይ እዩ እንቴልካ፣ ካብ ምርኮ መንዚዑ ናብቲ ንሱ ዝደልዮ ቦታ ኣምጺኡ ዝተኸሎም ስለምንታይ እዩ እንቴልካ፣ ስለቲ ቅዱስ ስመይ ኢሉ። ስለቲ ቅዱስ ስመይ፣ ስለ ስመይ ሽሙ ኣብቲ ህዝቡ ስለ እተጸውዐ፣ እስራኤል ከዓ ንዕኡ ርስቱ ዕጫ ክፍሉ ስለ ዝኾነ፣ ስለዚ እግዚኣብሔር ንርስቱ ክርሕርሕ ከሎ፣ ካብ ምርሕራሑ እተላዕለ፣ ካብ ምሕረቱ እተላዕለ ከዓ፣ ካብ ምርኮ ከዓ ክመልሶም ከሎ፣ ነዚ ክገብርሲ ክጽዕት እየ ክብል ከሎ ንርኢ። ስለዚ እግዚኣብሔር ዝተመስገነ ይኹን። ሎሚ ኣብ ድኻም ዘለኺ፣ ኣብ ድኻም ዘለኻ፣ ሎሚ ኣብ ተስፋ ምቑራጽ ወይ ኣብ ምሕላል ዘለኻ ወይ ዘለኺ፣ ተስፋ ኣምላኽ ኣብ ቦትኡ እዩ። እግዚኣብሔር ይርእየካ ኣሎ፣ እግዚኣብሔር ይርእየካ ኣሎ። እግዚኣብሔር ንኣኻ ኸልዕል፣ እግዚኣብሔር ንኣኺ ኸልዕል መዓልቲ ቆሪጹ ኣሎ። ኣብ ዘለኻዮ ኾይንካ ንዕኡ ጠምት። እቶም ናብኡ ዝጥምቱ የንጸባርቑ፣ ገጾም እውን ከቶ ኣይሓፍርን ይብል። እግዚኣብሔር ይመስገን። ናብ ካልእ ክትጥምት ሕፍረት ኣሎ። ናብ ካልእ ክትጥምት ዲስኣፖይንት ትኸውን። ሰባት ኣብ ቦታኦም ኣይትረኽቦምን። ተጸበኻዮም ኣብ ቦታኦም ኣይትረኽቦምን። እግዚኣብሔር ግን እቲ ተሓስቦ ብኣፍካ ኸማን ከይወፀ ደበኽ ይብል። ክብሪ ንስሙ ይኹን። እግዚኣብሔር ይመስገን። ስለዚ ኦሮማይ ዝበሃል የለን ኣብ ክርስትያን። ኩሉ ሳዕ ናይ ምሕዳስ ተስፋ ኣሎ። ኩሉ ሳዕ ናይ ምትንሳእ ተስፋ ኣሎ። ኩሉ ሳዕ ናይ ምብርባር ተስፋ ኣሎ ኣብ እግዚኣብሔር። መገዲ ጻድቃን እግዚኣብሔር ይመላለሰላ ይብል። እግዚኣብሔር ይመስገን። ብኡ ክመላለስ ከሎ ይትንክፈካ፣ የልዕለካ፣ ትበራበር። ካበይ መጺኡ፣ ብኸመይ መጺኡ ኣይርዳእካን እዩ፣ ግን ነፍስኻ ህያው ኮይና ትረኽባ። እግዚኣብሔር የተስኣካ፣ እግዚኣብሔር የረስዓካ ንዝሓለፍካዮ ኩሉ ማለት እዩ። ኣምላኽ ይመስገን። ስለዚ ካብ እግዚኣብሔር ዝብገስ ምሕዳስ ኣሎ ኣሕዋተይ። ኣባኹም ጥራይ ዝምርኮስ ኣይኮነን። ካባይ ተተሪፉስ ኦሮማይ ዝበሃል ኣይኮነን። ካብ እግዚኣብሔር ዝብገስ ኣሎ። ሓንቲ ምስክርነት ናብ ኣእምሮይ መጽያ። ሓደ ናይ ኣምላኽ ሰብ ፓስተር ኮይኑ ዘገልግል እንታይ ክብል ሰሚዐዮሲ፣ ኣብ ኣዲስ ኣበባሲ ብዓቢ በቃ ሓይሊ፣ ብዓቢ ጸዓት፣ ብዓቢ ቅንኣት ንእግዚኣብሔር የገልግል ነይረ ኢሉ። ደሓር ቸርች ነይርዎ፣ ከገልግል ከገልግል ምስ ጸንሐ፣ ደሓር ብዝኾነ ምኽንያት እንድዒ ሙሉእ ንሙሉእ ኣይዝክሮን እየ እቲ ምስክርነት፣ ግን ዘገርም በቃ ናይ እግዚኣብሔር ምሕረትን ሕያውነትን ዝረኣየሉ ምስክርነት እዩ። ድሕሪኡ ንጀርመን ምናልባት እውን ኣብ ዝኾነት ናይ ኣውሮጳ ሃገር ጀርመን መስለኒ ተዘይተጋግየ ይኸይድ እሞ ኣብኡ ክነብር ክነብር ጨሪሱ ህልም ኢሉ ናብ ዓለም ይምለስ። በቃ ናብ ዓለም ይምለስ ፈጺሙ። ኣብ መስተ ድዩ፣ ኣብ ዳንኬራ ድዩ፣ ኣብ ኩሉ ንሱ ዘይረኣዮ ቦታ የለን። ጸጋ እግዚኣብሔር ኣብ ህይወቱ ዝተገልጸ ሰብ፣ እግዚኣብሔር ዝጸውዖ፣ እግዚኣብሔር ዝጥቀመሉ ዝነበረ ሰብ፣ ንእግዚኣብሔር ሓዲግዎ፣ ራሕ ኣቢሉ ሓዲግዎ። እቲ ሰብ እዩ ሓዲጉ፣ እግዚኣብሔር እኮ ኣይሓድግን ኣይባህርይን እዩ። ሓደ መዓልቲ ከምዚ ናይ ኮሚኒቲ በዓል ተገይሩስ ኣብኡ ምስቶም መሳኹርቱ፣ እቶም ምስኡ ዝጭድሩ ሰባት እናሳዕስዐ፣ እናጨደረ፣ እናሰኸረ ከሎ ብድሕሪት ኮይኑ ሓደ ግን፣ ሓደ መንእሰይ ብድሕሪት ኮይኑ ወይ ኣይሰቲ ወይ በቲ ደርፊ ኣይትንከፍ፣ ስቕ ኢሉ ጥራይ ይጥምት ብድሕሪት ኮይኑ። ደሓር ሰሰሪቑ ርእዮ እሞ እንታይ እዩ ዝወዲ እዚ ይብል። ሽዑ ናብ ሽንቲ ቤት ክኸይድ ከሎ እዚ ስቕ ኢሉ ዝዕዘብ ዝነበረ ወዲ ይስዕቦ እሞ ይኸይድ። ደሓር ኣትዩ ክሳዕ ዝወፅእ ይፅበዮ እሞ፣ እንታይ ዝኾንካ ኢኻ ብሎ። እንታይ ዝኾንካ ኢኻ? ኖ፣ ኖ፣ ምናልባት ረሲዕካኒ ትኸውን። ኣነ ግን ትዝክር ተኾይንካ ገና ንእሽተይ ከለኹ ወለደይ ሒዞምኒ ናባኻ መጺኦም ኣብ ሕማቕ ሕማም ነይረ፣ ኣብ ሕማቕ ማእሰርቲ ነይረ። ንስኻ ምስ ጸለኻለይ ጎይታ ኣናጊፉኒ፣ ጎይታ ፈዊሱኒ። ሕጂ እናለኹኻ፣ ናይ ዶክተሬት ትምህርቲ ይወስድ ኣለኹ። ስለዚሲ ኣነ ንስኻ ብዝገበርካዮ፣ ኣምላኽ ብኣኻ ሓሊፉ ብዝገበሮ ውሉድ ኣምላኽ እየ። ሕጂ ኸኣ ኣብ ጽቡቕ ቦታ እየ ዘለኹ እሞ፣ እዚኣ ክነግረካ ኢለ እየ ይብሎ። ሽዓ ኣብታ ሽንቲ ቤት ተመሊሰ ን3 ሰዓት ፊቕ ኢለ በኽየ ኢሉ። ፊቕ ኢለ በኽየ። ምኽንያቱ እዚ ቆልዓ እግዚኣብሔርሲ ካብ ምሕረቱ እተላዕለ ኣጋጣሚ ኣይኮነን። እግዚኣብሔር ግን ኣጋጣጢምዎ ነቲ ነገር። እግዚኣብሔር በዚ ቆልዓ እዚ፣ በዚ መንእሰይ እዚ ገይሩ ንዕኡ ተመለስ ክብሎ ፈትዩ። 3 ሰዓት ይኸውን በኽዩ፣ ኣእውዩ፣ ምሕረት ለሚኑ፣ ተሲኡ፣ ተሲኡ በቃ። እግዚኣብሔር ሓዲስዎ። ክንድዚ ዓመት እኮ በዲልካኒ፣ ክንድዚ ዓመት እኮ ጠሊምካኒ፣ ክንድዚ ዓመት ከምዚ ጌርካ፣ ከምቲ ጌርካ። ኣይተጸባጸበን እግዚኣብሔር። ስለዚ እግዚኣብሔር የተንስእ እዩ። ሎሚ ኣብ ውድቀት ዘለኻ፣ ሎሚ ኣብ ዕልወት ዘለኻ፣ ናተይ ነገር ኦሮማይ ዝበልካ፣ ብዓይኒ እግዚኣብሔር ኦሮማይ ኣይኮነን እብለካ ኣለኹ። እግዚኣብሔር ክትስእ ደልየካ ኣሎ። እግዚኣብሔር ክትስኢ ደልየካ ኣሎ። እግዚኣብሔር ክሕድሰካ ደሊ ኣሎ። እግዚኣብሔር ይመስገን። ስለዚ እቲ ሰብ እቲ ካብኣ እንድሓር ተሲኡ፣ እግዚኣብሔር ከኣ ጻውዒቱ ዘይጠዓስ፣ ብውህበት ጸግኡ ዘይጠዓስ ኣምላኽ ብኡ ሓሊፉ ከኣ ክግልገል ጀሚሩ። ኣምላኽ ዝተመስገነ ይኹን። ካልእ ንዝክር ተኾይንና፣ እስራኤላውያን ምስ ፍልስጤማውያን ክዋግኡ ከለዉ፣ ኣብ ቀዳማይ ሳሙኤል ምዕራፍ 5 ንረኽቦ ኢና። ዝያዳ እንታይ እየ በቃ ኣብ ልብኹም ክሓድግ ደልየ፣ እግዚኣብሔርሲ ምሕረት እዩ። እግዚኣብሔርስ ምሕረት እዩ። እግዚኣብሔርስ የተስእ እዩ። እግዚኣብሔርስ ይርኢ እዩ። እግዚኣብሔርስ ይዝክር እዩ። እግዚኣብሔርስ ይሕድስ እዩ ዝብል እዚ ሓሳብ እዚኣ ሓዙለይ በቃ። ደጋጊመ እዚ ክፍሊ እዚ ዝብሎ ዘለኹ ነዚኣ ክርኢ ደልየ። ካብ እግዚኣብሔር ዝብገስ ጸጋ ኣሎ። ካብ እግዚኣብሔር ዝብገስ ምሕረት ኣሎ። በቃ ዘመን ምሕረት ኣለዎ። ሰዓት ምሕረት ኣለዎ እግዚኣብሔር። ከምዚ ነዚ ገልጋሊ ወዲቑ ህልም ኢሉ ጠፊኡ ዝነበረ እግዚኣብሔር ተራኺብዎ። ብዝድንቕ መገዲ መሊስዎ። ታቦት እግዚኣብሔር ንእስራኤላውያን ስዒሮም እግዚኣብሔር ኣሕሊፉ ምስ ሃቦም ብዘበን ኤሊ፣ ፍልስጤማውያን ንእስራኤላውያን ስዒርና ኢሎም፣ እንደገና ኸዓ ንሃና ዳጎን፣ ንሃና ኣምላኽ ካብ ኣምላኾም ይዓቢ ኢሎም ንታቦት እግዚኣብሔር ዝማረኹ መሲልዎም ሒዞም ከይዶም። ሒዞም ከይዶም ኣበይ ኣቐሚጦሞ? ኣብቲ ቤት ኣምላኾም። ቀዳማይ ሳሙኤል ምዕራፍ 5፣ እቲ ቃል ንቃሉ ክንሰምዖ ምእንቲ ምዕራፍ 5 ካብ 2 ክሳብ 6 ዘሎ ክፍሊ ከንብብ እየ። ካብ 2 ክሳብ 6 ወይ እውን ካብ 1 ጀሚረ። ፍልስጤማውያን ድማ ንታቦት ኣምላኽ ወሲዶም ኣብ ኤበን ኤዘር ናብ ኣሽዶድ ኣምጽእዎ። ፍልስጤማውያን ከኣ ንታቦት ኣምላኽ ወሲዶም ናብ ቤት ዳጎን ኣእተውዎ። ኣብ ጥቓ ዳጎን ኣቐመጥዎ። ኣሽዶዳውያን ድማ ንጽብሒቱ ኣንጊሆም ምስ ተንስኡ፣ እንሆ ዳጎን ኣብ ቅድሚ ታቦት እግዚኣብሔር ብግንባሩ ናብ ምድሪ ወዲቑ ነበረ። ንዳጎን ወሲዶም ከኣ ናብ ስፍርኡ መለስዎ። ንጽብሒቱ ወጋሕታ ኣንጊሆም ምስ ተንስኡ ድማ፣ እንሆ ዳጎን ኣብ ቅድሚ ታቦት እግዚኣብሔር ብግንባሩ ናብ ምድሪ ወዲቑ ነበረ። ርእሲ ዳጎንን ክልቲኤን ግናዕ ኢዱን ከኣ ተቖሪጸን ኣብ ልዳት ወዲቐን ነበራ። ዳጎን እቲ ማእከሉ ጥራይ ተሪፍዎ ነበረ። ስለዚ ነቲ ኣብ ኣሽዶድ ዘላ ልዳት ዳጎን ካህናት ዳጎን ኮኑ። ልዳት ዳጎን ካህናት ዳጎን ኮኑ ወይ ናብ ቤት ዳጎን ዝኣትዉ ኩሎም ክሳዕ ሎሚ ኣይረገጽዋን። ኢድ እግዚኣብሔር ድማ ንኣሽዶዳውያን ከበደቶም፣ ንኣሽዶድን ንዶባታን ብሕበጥ ወቒዑ ኣጥፍኦም። ከምኡ እናበለ ይቕጽል። ሕጂ እንታይ ኢና ክንሓስብ ንኽእል ኣብዚ? እግዚኣብሔር እሲ ሰብ ስለ ዝጸለየ፣ ሰብ ስለ ዝለመነ ድዩ ከምዚ ገይሩ? ዕጣን ስለ እተዓጥነሉ፣ ካህናት ከኣ መስዋእቲ ስለ ዘቐረቡ፣ ንዑ ዘኽብር ነገር ስለ ዘቐረቡ ድዩ? ኣይኮነን። እግዚኣብሔር ብቕንኣቱ ተበጊሱ። እግዚኣብሔር ኣይማረኽን እዩ። ታቦት እግዚኣብሔር ኣይማረኽን እዩ። ናይ እግዚኣብሔር ዘለዎ ነገር ኣይማረኽን እዩ። ስለዚ እግዚኣብሔር ክጣበቕ፣ እግዚኣብሔር ከኣ ክትንስእ ከሎ ንርኢ። ክብሪ ንስሙ ይኹን። ስለዚ ንሽሙ እግዚኣብሔር መዘከርታ ክገብር፣ ንዕዩ ህያው ክገብር፣ ንዕዩ ከፍልጥ ከሎ ብዘይ ደገፍ ሰብ፣ ብዘይ ደገፍ ሰብ እስራኤላውያን ኩሎም ተሳዒሮም እዮም። ኤሊ እቲ ዝነበረ ሊቀ ካህን ወዲቑ እዩ። ደቁ ክልቲኦም ብስሕለት ሰይፊ ተወቒዖም እዮም። እግዚኣብሔር ግን ንሽሙ ከፍልጥ ከሎ ንርኢ። እግዚኣብሔር ግን ዳጎን ከንቱ ምዃኑ፣ ፍልስጤማውያን ከኣ እምነቶም ከንቱ ምዃኑ ከርእዮም፣ ከሸብሮም ከሎ፣ ኣምላኽነቱ ክገልጽ ከሎ ንርኢ። እግዚኣብሔር ዝተመስገነ ይኹን። ምስኡ ተሓሒዝና፣ ታቦት እግዚኣብሔር ብግዜ ዳዊት ወይ ብዘበን ዳዊት ናብ የሩሳሌም ከምጽኦ ኣለኒ ኢሉ ምስ ሃቀነ፣ ከምጽእዎ ከለዉ ዝኾነ ከምቲ እግዚኣብሔር ዝደልዮ ገይሮም ስለ ዘይጸርዎ ወይ እውን ስለ ዘይሓዝዎ፣ ዑዝ ዝበሃል መንእሰይ ክቕዘፍ ከሎ ኣብቲ ክፍሊ ንርኢ። ክቕዘፍ ከሎ ድሕሪኡ ንጉስ ዳዊት ኣዝዩ ፈርሐ፣ ኣዝዩ ኸኣ ብጓሂ ሓረረ ይብለና። ነቲ ታቦት ምውሳዱ ስለ ዝፈርሐ ናብ ቤት ዖቤድ ኤዶም ይእቶ ኣብኡ ጽናሕ ኢሉ ክሰዶ ከሎ ንርኢ። ኣብ ካልኣይ ሳሙኤል ምዕራፍ 6 እታ ክፍሊ ክንርእያ ንኽእል ኢና። ካልኣይ ሳሙኤል ምዕራፍ 6። ካልኣይ ሳሙኤል ምዕራፍ 6 ካብ 10 ክሳብ 12 ከምዚ ይብል፣ ስለዚ ኸኣ ዳዊት ንታቦት እግዚኣብሔር ናብ ቤት ዖቤድ ኤዶም ጊታዊ ኣእተዎ እምበር፣ ዳዊት ናብኡ ናብ ከተማ ዳዊት ከግዕዞ ኣይፈተወን። እቲ ታቦት እግዚኣብሄር ከኣ ኣብ ቤት ዖቤድ ኤዶም ጊታዊ ሰለስተ ወርሒ ተቐመጠ። እግዚኣብሄር ድማ ንዖቤድ ኤዶምን ንብዘላ ቤቱን ባረኸ። እግዚኣብሄር ምእንቲ ታቦት ኣምላኽ ኢሉ ንቤት ዖቤድ ኤዶምን ንዘለዎ ኹሉን ባሪኹሉ ኢሎም ንንጉስ ዳዊት ነገርዎ። ሽዑ ዳዊት ከይዱ ንታቦት ኣምላኽ ካብ ቤት ዖቤድ ኤዶም ብሓጎስ ናብ ከተማ ዳዊት ኣምጽኦ ይብለና። ኣብዚ ክፍሊ እዚ ክንርኢ ከለና ዖቤድ ኤዶም ብመሰረቱ እቲ ታቦት ኣብ ገዝኡ ክኣቱ ፈትዩ ይኮነ። ንጉስ ስለ ዝኣዘዘ እዩ፣ ድቡላ እዩ ወሪድዎ። ማለት ሰብ ንዕኡ ብምትንካዩ ተቐዚፉ ሞይቱ ሰብ ኦይ እናበለ ናብ ገዛኻ እቶ ክበሃል ከሎ ብጣዕሚ ርዒዱን ፈሪሑን ክኸውን ኢለ ግምት። ግን ደጊኡ ከፊቱ ኣትዩ ኣብ ቤቱ ሰለስተ ወርሒ ምስ ገበረ ግን እግዚኣብሄር ይብለና። እታ ቃል እንተሪኢኹማ ፍቕዲ 12፣ ምእንቲ ታቦት ኣምላኽ ኢሉ ንቤት ዖቤድ ኤዶም ንዘለዎ ኩሉ ባረኸ ይብለና። እግዚኣብሄር ዝተመስገነ ይኹን። ዖቤድ ኤዶም ስለ ዝዓጠመሉ፣ ነቲ ታቦት ስለ ዝዓጠነሉ ኣይኮነን። ስለ ዝጸለየ ባርኸኒ ኢሉ ስለ ዝለመነ ኣይኮነን። እግዚኣብሄር ግን ስለ ስሙ ኢሉ፣ ስለ እቲ ታቦት፣ ስለ እቲ ምስክር ኣብቲ ቤት ዘሎ ክብል ኣምላኽ ዝተመስገነ ይኹን። ነፍሲ ወከፍ ኣማኒ መቕደስ ኣምላኽ እዩ። ነፍሲ ወከፍ ኣማኒ ማሕደር እቲ ምስክር ዝኾነ መንፈስ ቅዱስ እዩ። ኣሕዋተይ፣ ስለ ስሙ ኢሉ ንህዝቡ እግዚኣብሄር ይባርኽ እዩ። ስለ ስሙ ኢሉ ዝገብሮ ነገር ኣለዎ። ከምዚ ስለ ዘይገበርኩ ከምዚ፣ ኣረ፣ እቲ ዝበዝሕ ኣብ ቤትናን ኣብ ህይወትናን ዝረአ ምስ ግብርና ዝተሓሓዝ ኣይኮነን። እግዚኣብሄር ከም መጠን ምሕረቱን ከም መጠን ሕያውነቱን እዩ። እዚ ኢና ክንሓስብ ዘለና። ዳዊት ከምኡ ኢሉ፣ ክሳብ ኣብ ክንድዚ ዘብጻሕካንስ ኣነ መን እየ? ቤተይከ እንታይ እያ? ክብል ከሎ ንርኢ። እግዚኣብሄር ዝተመስገነ ይኹን። ስለዚ ኣብዚ ዝኣኽለና መስለኒ፣ ዝኣኽለና መስለኒ ክብል ከለኹ ብዛዕባ እቲ እግዚኣብሄር ብርእሱ ስለ ስሙ ብናቱ ድርኺት ንሰባት ይሕድስን ይቕድስን የልዕልን የተንስእን እዩ ዝብል ሓሳብ እዚኣ ክገድፈልኩም እደሊ። ካልእ ከኣ እዚ ብስመይ እተሰምየ ህዝበይ ትሕት እንተበለ፣ እንተለመነ፣ ገጸይ እውን እንተደለየ፣ ካብ ክፉእ መገዱ ኸኣ እንተተመልሰ፣ ኣነ ካብ ሰማይ ክዝክር እየ ኢሉ። ሓጢኣቶም ይቕረ ክብል እየ፣ ንምድሮም ከኣ ክፍውስ እየ ኢሉ። ኣብዚ ኸኣ ናይ ህዝቡ ተራ ንርኢ። ቀዳማይ ህዝቡ ኣብ ቅድሚ እግዚኣብሄር ትሕት ክብል ከሎ፣ ትሕት ክብል ከሎ ማለት ሕልፍን ትርፍን ኣብ ህይወትካ ክህሉ ክእል እንድዩ። ምንጪ ናይ ኩሉ ነገርካ እግዚኣብሄር ምዃኑ ምእማን ትሕትና እዩ። ብጥዕና ወጺእካ ምእታውካ፣ ሰሪሕካ እቶት ምርካብካ እግዚኣብሄር ስለ ዝፈቐደ እዩ። ብኡ ኢና ንነብር፣ ብኡ ኢና ንወሳወስ፣ ብኡ ኢና ዘለና ይብል ኣይኮነን? ስለዚ ትሕትና ማለት ነቲ ኣባኻ ዘሎ ሰናይ ነገር ኩሉ ምንጩ እግዚኣብሄር ምዃኑ ምእማን፣ ክብሪ ዘይምውሳድ፣ ክብሪ ንእግዚኣብሄር ምሃብ ማለት እዩ። ቃል ኣምላኽ ከኣ ብለና፣ እግዚኣብሄርሲ ኣብ ኢሳያስ 57:15፣ ኣነ ልዑል ዓቢ ኣምላኽ እየ፣ ቅዱስ ኣምላኽ እየ ይብል እሞ፣ ኣብቲ ዝበረኸ፣ ኣብቲ ዝለዓለ ቦታ እየ ዝነብር። ግናኸ መንፈስ እቲ ትሑት ህያው ክገብር፣ መንፈስ እቲ ድቑስ ልቢ ዘለዎ ህያው ክገብር፣ ምስኡ ኸኣ ነብር ኣለኹ ይብል። ስለዚ እግዚኣብሄር ምስ መን ነብር? ምስቲ ትሑት ይነብር። ትሕትና ኣዝዩ፣ ኣዝዩ ንእግዚኣብሔር ኣትራክት ይገብሮ፣ ንእግዚኣብሔር ይስሕቦ። ትሕትና ንጸጋ እግዚኣብሔር ብቑዕ ይገብረካ። ዝዕበ ሰብ ዓሻ እዩ። ኣነ ዝብል ሰብ ዓሻ እዩ። ወይ እውን እንታይ ድዩ? ናይ ብዙሕ ወይ እውን ናይቲ መብዝሕትኡ ጸገምና ምንጭሲ ካብቲ ህላውነት እግዚኣብሔር፣ ካብቲ ክብሪ እግዚኣብሔር ምውጻእና እዩ። ኣብ ክብሪ እግዚኣብሔር እንተልዩ ሰብ፣ ኣብ ህላውነት እግዚኣብሔር ተልዩ ሰብ፣ ናቱ ምስኪንነት ይረኣዮ፣ ናይ እግዚኣብሔር ምሕረት ከኣ ይረኣዮ። ናቱ ድኻም ይረኣዮ፣ ናይ እግዚኣብሔር ዕቤት ከኣ ይረኣዮ። ስለዚ ንእግዚኣብሔር ውሬታ ክመልስ እዩ ዝደሊ። ስለዚ ኣነስ ኣብ በሪኽ እኳ እምበር፣ ምስቲ ትሑት፣ ምስቲ ድቑስ፣ ምስቲ ስቡር ልቢ ዘለዎ ምስኡ ኸኣ ነብር እየ። ስለምንታይ? መንፈሱ ህያው ክገብር፣ ከተስኦ፣ ከልዕሎ ምስኡ ነብር እየ። ትሑት ልብስ ንእግዚኣብሔር በሪኽ እዩ። ንእግዚኣብሔር እሲ ልዑል ቦታ እዩ ትሑት ልቢ። ስለዚ ቃል ኣምላኽ እውን እዝዘና እዩ። ትሕትና ክንዕጠቕ። ንሱ ብግዚኡ ልዕል ምእንቲ ከብለኩም ሲ ኣብ ትሕቲ እታ ጽንዕቲ ኢድ ኣምላኽ ትሕት በሉ። ልዕልና ብርእስኻ ኣይተምጽኦን ኢኻ። ልዕልና ብዛዕባ ናትካ፣ ብዛዕባ ልዕልናኻ ብምዝራብካ ኣይተምጽኦን ኢኻ። ልዕል ዘብልን ትሕት ዘብልን እግዚኣብሔር ጥራይ እዩ። ስለዚ እዚ ብስመይ እተሰምየ ህዝበይ ትሕት እንተበለ፣ ገጸይ እንተደለየ፣ እዚ ገጸይ እንተደለየ ማለት ናተይ ህልውና፣ ናተይ ፕረዘንስ ንዕኡ እንተደለየ፣ ንዕኡ እንተባሃገ ማለት እዩ። እንተለመነ፣ ካብ ክፉእ መገዱ እንተተመልሰ፣ እዚ ክንገብር ከለና ፈውሲ ኣሎ። እዚ ክንገብር ከለና ምሕዳስ ኣሎ። ተራና እዚ እዩ ማለት እዩ። ትሕት ምባል፣ ምልማን፣ ገጹ ምድላይ፣ ምንሳሕ፣ ዋላ ምልማን እኮ ሰብ ተንበርኪኹ ክልምን ከሎ እኮ ትሕትና እዩ። ትሕት ይብል ኣሎ ቅድሚ እግዚኣብሔር። ኣነ ይክእልን እየ፣ ኩሉ ትኽእል ንስኻ ኢኻ ማለት እዩ እኮ ፕራክቲካሊ ክግለጽ ከሎ እኮ ሰብ ክንብርከኽ ከሎ ቅድሚ እግዚኣብሔር። ኣምላኽነት እግዚኣብሔር ይእመን ኣሎ፣ ንኻልእ ክሕድ ኣሎ፣ ዝባኑ ንኻልእ ህብ ኣሎ። ክንሳሕ ከሎ እኮ እስኻ ሓቀኛ፣ ኣነ ግን ጉጉይ፣ ንእግዚኣብሔር እዩ ክብሪ ዝህብ ዘሎ። በዚ ኸምዚ ትንሳኤ ኣሎ፣ በዚ ኸምዚ ምሕዳስ ኣሎ፣ በዚ ኸምዚ ምንቕቓሕ ኣሎ፣ ፈውሲ ኣሎ። እግዚኣብሔር ዝተመስገነ ይኹን። ዳዊት እውን ካብተን መዛሙሩ ሓንቲ ሲ እታ ቀዳመይቲ ተርኢናያስ ብቓልኩም ትፈልጥዋ ትኾኑ እንዲኹም መብዝሕትኹም። ከምዚ ይብል፣ ብምኽሪ ረሲኣን ዘይመላለስ፣ ኣብ መገዲ ሓጥኣን ዘይቀውም፣ ኣብ መንበር መላገጽቲ ድማ ዘይቅመጥ፣ ብሕጊ እግዚኣብሔር ደኣ ዝፍሳህ፣ ነቲ ሕጉ እውን ለይትን መዓልትን ዝመራመሮ ሰብሲ ብፁዕ እዩ። ንሱ ከምታ ፍሬኣ በብግዜኣ እትህብ፣ ቆጽላ ኸኣ ዘይረግፍ፣ ኣብ ወሰን ወሓዚ ማይ እተተኽለት ኦም ይኸውን፣ ዝገብሮ ኩሉ እውን ይሰልጦ። መን? ኣብ መንበር መላገጽቲ ዘይቅመጥ፣ ብምኽሪ ረሲኣን ዘይመላለስ፣ ኣብ መገዲ ሓጥኣን ዘይቀውም። እዚ ትርጉም እንታይ እዩ? ባዕልኹም ኣስተንትንዎ። ናይ ብሓቂ ኣነ ስለ እተመሃርኩሉ እየ። ኣስተንትንዎ። ምኽሪ ረሲኣንሲ እንታይ ማለት እዩ? ብምኽሪ ረሲኣን ዘይመላለስ ክብል ከሎ፣ ኣብ መገዲ ሓጥኣን ዘይቀውም ክብል ከሎሲ እንታይ ማለት እዩ? ኣብ መንበር መላገጽቲ ድማ ዘይቅመጥ ክብል ከሎስ እንታይ ማለት እዩ? እዚ ምግባር ንእግዚኣብሔር ምድላይ እዩ። እታ ቀንዲ ጠማሪት ቃል ሰብ ንኣምላኽ ክደልዮ ከሎ እዩ ዝሕደስ። ንኣምላኽ ምድላይ ብትሕትና ግለጽ፣ ንኣምላኽ ምድላይ ብጸሎት ብልማኖ ግለጽ፣ ብንስሓ ግለጽ። ንኣምላኽ ምድላይ ካብ ክፉእ ብምርሓቕ ከኣ ይግለጽ። ብሕጉ፣ ብቓሉ፣ ብትእዛዛቱ ባህ ብምባል። ብኻልእ ኣዘራርባ እኮ፣ ከምቲ እቲ ሕጉን ለይትን መዓልትን ዝመራመሮ ክብል ከሎ እኮ በቲ ሕጉ ምፍሳህ ማለት እኮ በቲ ሕጉ ምንባር ማለት እዩ እኮ፣ ብቃሉ ምንባር ማለት እዩ እኮ፣ ካልእ ኣይኮነን። ስለዚ ምእዛዝ ናብ ምሕዳስ የምጽኣካ እዩ። ኣብ ያዕቆብ 4 ፍቕዲ 7 ከም ዝብል ቃል ኣሎ። እምበኣርስ ንኣምላኽ ተገዝእዎ፣ ንዲያብሎስ ከኣ ተጻረርዎ እሞ ካባኻትኩም ክሃድም እዩ። ንኣምላኽ ቅረብዎ፣ ንሱ እውን ክቐርበኩም እዩ። ምሕዳስ ማለት ኣምላኽ ክቐርበካ ከሎ እዩ። ግን ከም ሰብ፣ ከም ኣማኒ ክትገብሮ ዝግብኣካ ነገር ኣሎ። ንኣምላኽ ተገዝእዎ። ኣብሶሉት ዝኾነ ምግዛእ፣ በቃ ፍጹም ምግዛእ ንእግዚኣብሔር፣ ፍጹም ሕራይ ምባል ንእግዚኣብሔር። እዚ ክትብል ከለኻ ብግብሪ እውን ንጸላኢ ትቃወሞ ኣለኻ። ንእግዚኣብሔር ብምእዛዝካ ንሰይጣን ትኽሕዶ ኣለኻ። ኣብ ምእዛዝ ኮንካ ንጸላኢ ምቅዋም ቀሊል እዩ። መርገጺ የብሉን። ኣብ ፍጹም ምእዛዝ ኮንካ ክትቃወሞ ከለኻ ክሃድም ጥራይ እዩ ዘለዎ ጸላኢ። ሽዑ ናብ ኣምላኽ ትቐርብ፣ ኣምላኽ ከኣ ቀርበካ። እግዚኣብሔር ከኣ ይሕድሰካ። ተስፋኻ ሕድስ፣ ሓይልኻ ሕድስ፣ እምነትካ ሕድስ። ነቲ ንዓኻ ዝፈጠረሉ ዕላማ ኣብ ህይወትካ ክፍጸም እግዚኣብሔር ይሓትም። ብመንፈሱ ገይሩ ህያው ይገብረካ። እግዚኣብሔር ዝተመስገነ ይኹን። ስለዚ እዚ ናይ ሰብ ተራ እዩ። ዳዊት እውን እዚ ዝገብር ሰብ እዚ ከምታ ፍሪኣ በብግዜኣ እትህብ፣ ቆጽላ ኸዓ ዘይረግፍ፣ ኣብ ወሰን ወሓዚ ማይ እተተኽለት ኦም ይኸውን፣ ዝገብሮ ኩሉ እውን ይሰልጦ። ስለዚ መለምላምን ምፍራይን ንእግዚኣብሔር ክትደሊ ከለኻ እዩ። ንኽፉእ ምጽላእ፣ ንኽፉእ ምርሓቕ። ጽድቂ ፈተኻ፣ ረሲእነት ጸላእካ፣ እግዚኣብሔር ከኣ ሓለፋ ብጾትካ ብዘይቲ ሓጎስ ቀብኣካ ይብል። ናይ ሰብ ተራ ኣሎ፣ ናይ እግዚኣብሔር ተራ ኣሎ። እግዚኣብሔር ይመስገን። ስለዚ ብዙሕ ክሕዘኩም ኣይደልን፣ ግን ምሕዳስ ሎሚ እውን ብጎይታ ይከኣል እዩ። ኣብ ምንታይ ኩነታት ኣለና? እግዚኣብሔር ክሕድሰና ይከኣሎ እዩ። ብናቱ ተበግሶ ክሕድሰና ክእል እዩ። ንሕና ኸኣ ኣብ ቅድሚኡ ርእስና ከነትሕት ከለና፣ ክንእዘዞ ከለና፣ ክንፈርሖ ከለና፣ ገጹ ክንደሊ ከለና ኸኣ እግዚኣብሔር ሪቫይቭ ይገብረና እዩ፣ የተንስኣና እዩ። ስለዚ ሎሚ ናይ ምሕዳስ ተስፋ ከም ዘሎ እዚኣ እየ ከመሓላልፍ ደልየ። እግዚኣብሔር ይባርኽኩም። ኩላህና ተሲእና ክንጽሊ ኢና። እግዚኣብሔር ይመስገን። ሃሌሉያ፣ ሃሌሉያ፣ ሃሌሉያ። እስኪ ሓንሳብ እሞ ይሕጎስ ኣሎ ልበይ ትብል መዝሙር። እስኪ ብሓንሳእ ኮይንና ክንዝምራ ኢና እዛ መዝሙር እዚኣ። እግዚኣብሔር ይመስገን። ብሓቂ ኣሕዋተይ፣ ብጎይታ ባህ ይበለና። እስኪ ሎሚ በቲ ዝሕድሰና ጎይታ ደስ ይበለና። ሃሌሉያ። ሃሌሉያ፣ ስሙ ይባረኽ እግዚኣብሔር። ሃሌሉያ። ይሕጎስ ኣሎ ልበይ ኩሉ ግዜ ብኣኻ፣ ይሕጎስ ኣሎ ልበይ ኩሉ ግዜ ብኣኻ። ንዓይ ሰናይ ምግባር ኮይኑሎ ልማድካ፣ ኮይኑሎ ልማድካ። ንዓይ ጽቡቕ ምግባር ንሰዮ ሓጎስካ፣ ንሰዮ ሓጎስካ። ንዓይ ጽቡቕ ምግባር ኮይኑሎ ልማድካ፣ ኮይኑሎ ልማድካ። ንዓይ ጽቡቕ ምግባር ንሰዮ ሓጎስካ። ሎሚ ክዝምረልካ፣ ጽባሕ ክዝምረልካ፣ ኩሉ ግዜ ዝምረልካ። እስከ ብሓባር ሎሚ እዝምረልካ፣ ጽባሕ እዝምረልካ፣ ኩሉ ግዜ ዝምረልካ። ሎሚ እዝምረልካ ጽባሕ እዝምረልካ ኩሉ ግዜ እዝምረልካ። ኣይደከመን ክዝምረልካ ኣይደከመን እዝምረልካ ኣይደከመን ኣይዝምረልካ ኣይደከመን እዝምረልካ። ኣይትጽግብ ኣይትምኖን ኢኻ ኣይትጽግብ ኣይትምኖን ኢኻ ኣይትጽግብ ኣይትምኖን ኢኻ ጽጋብ። ህይወተዮ ምምላኽ ንዓኻ ጽጋብ ዕጋበትዮ ኩሉ ስርሐይ። ህይወተዮ ምምላኽ ንዓኻ ጽጋብ ዕጋበትዮ። ሎሚ እዝምረልካ ጽባሕ እዝምረልካ ኩሉ ግዜ። ሎሚ እዝምረልካ ጽባሕ እዝምረልካ ኩሉ ግዜ እዝምረልካ። ኣይደክምን ኣይደከመን እዝምረልካ ኣይደከመን እዝምረልካ ኣይደከመን እዝምረልካ ኣይደከመን እዝምረልካ። ኣይትጽገብ ኣይትምኖን ኢኻ ኣይትጽገብ ኣይትምኖን ኢኻ ኣይትጽገብ ኣይትምኖን ኢኻ። ህይወተዮ ምምላኽ ንዓኻ ጽጋብ ህይወት። ሃሌሉያ። ጸዋዕኻኒ እሙን ስለ ዝኾንካ መመሊሰ እምለኽ ንዓኻ። ምሕረትካ ርባትካ በዚሑለይ ተመስገን ጎይታ። ረድኤትካ ረድኤትካ ኣብዚሕካለይ ተመስገን ጎይታ። ጸዋዕካኒ እሙን ስለ ዝኾንካ መመሊሰ እምለኽ ንዓኻ። ምሕረትካ ለውሃትካ ኣብዚሕካለይ ተመስገን ጎይታ። ካብ ዘበን ዘበን ካብ ዓመት ዓመት እንዳሳገርካ ብብዙሕ ምሕረት ርእሲ እምበር ጭራ ዘይገበርካኒ ላዕሊ እምበር ታሕቲ ዘየውርዳኒ። ተመስገን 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 ተመስገን። ካብ ዓመት ዓመት ካብ ዓመት ዓመት እንዳሳገርካ ብብዙሕ ምሕረት ርእሲ እምበር ጭራ ዘይገበርካኒ ላዕሊ እምበር ታሕቲ ዘየውረድካኒ። ተመስገን ተመስገን። ይሕጎስ ኣሎ ልበይ ኩሉ ግዜ ብኣኻ። ይሕጎስ ኣሎ ልበይ ኩሉ ግዜ ብኣኻ። እንደገና እስኪ። ይሕጎስ ኣሎ ልበይ ኩሉ ግዜ ብኣኻ። ይሕጎስ ኣሎ ልበይ ኩሉ ግዜ ብኣኻ። ንዓይ ሰናይ ምግባር ኮይኑሎ ልማድካ፣ ኮይኑሎ ልማድካ። ንዓይ ጽቡቕ ምግባር ንስዩ ሓጎስካ፣ ንስዩ ሓጎስካ። ንዓይ ጽቡቕ ምግባር ኮይኑሎ ልማድካ፣ ኮይኑሎ ልማድካ። ንዓይ ጽቡቕ ምግባር ንስዩ ሓጎስካ፣ ንስዩ ሓጎስካ። እግዚኣብሔር ይባርኽኩም። ጎይታ ባርኽካ በሬ። እግዚኣብሔር ይመስገን። እስኪ ክንጽሊ ኢና። ሃሌሉያ። ቅዱስ እግዚኣብሔር ኣቦና፣ ብጎይታ ብኢየሱስ ስም ነመስግነካ ኣለና። እቲ ዘለኹ እየ ዘለኹ ዝበልካ፣ ነቲ ባርነት ዝነበረ ህዝብኻ ዝዘከርካ፣ ከተውፅኦም ብልዕልቲ ኢድ ብናይ ምድሓን ቅልጽም ከዓ እግዚኣብሔር ቀትሪ ብዓንዲ ደመና ለይቲ ብዓንዲ ሓዊ መሪሕካ ከተውፅኦም ናብ ግብፂ ዝወሰድካ፣ ዝበልካዮ ዝገበርካ፣ ንህዝብኻ ዘይትርስዕ፣ ንህዝብኻ ዘይትጥንጥን፣ ምንም እኳ እቶም ህዝብኻ ካብቶም ግብፃውያን ዝሓይሽ ህይወት፣ ዝሓይሽ ናብራ እኳ እንተዘይነበሮም፣ ምእንቲ ኣብርሃም፣ ምእንቲ ይስሐቅ፣ ምእንቲ ያዕቆብ ኢልካ ኪዳንካ ዝዘከርካ እግዚኣብሔር እሙን፣ ከይትሕሱ ሰብ ኣይኮንካን፣ ከይትጠዓስ ወዲ ሰብ ኣይኮንካን። ዝበልካዮ ትገብር፣ ተዛረብካዮ ከዓ ትፍጽም። ንውሉድ ወለዶ እሙን ኮንካ ትነብር። እግዚኣብሔር እስኻ ኣቦና ስለ ዝኾንካ ተመስገን። ኣባ ዘብል ቦታ ዕፃ በፂሕኒ፣ እረ ደስ ዘብል ርስቲ መፂእኒ። እግዚኣብሔር ርስተይን ክፍሊ ፅዋዐይን ንስኻ ኢኻ። ነቲ ብዕፃ ዝበፅሓኒ ከዓ ተፅንዖ ንስኻ ኢኻ። ፅሑፍ እዩ። ሃሌሉያ። ኣቦና ስለ ዝኾንካ፣ እቲ ኣምላኽ ጥንቲ መንበሪኻ፣ እተን ዘለዓለማውያን ቀላፅሙ ከዓ ኣብ ታሕቲ ኣለዋ። ወእስራኤል ብፁዕ ኢኻ፣ መን ኣሎ ብእግዚኣብሔር ዝደሓነ ህዝቢ ኸማኻ? ሃሌሉያ። እዚ ቃል እዚ ቀደም ንእስራኤል ተባሂሉ፣ ሎሚ እውን ንዓይን ነዚ ጉባኤን ህያው ስለ ዝኾነ፣ እግዚኣብሔር ኣምላኽ ሎሚ እውን ከም ቃልካ ትሰርሕ ስለ ዘለኻ፣ ሎሚ እውን ተድሕን፣ ሎሚ እውን ተናግፍ፣ ሎሚ እውን ትሕድስ፣ ሎሚ እውን ተተስእ ስለ ዘለኻ፣ እግዚኣብሔር ብቓልካ ተስፋና ስለ ዝሓደስካ ነመስግነካ ኣለና። ብኣኻ ስለ ዘይተሓደግና፣ ብኣኻ ስለ ዘይተረሳዕና፣ ኣጉባዝ ይደኽሙን ይሕለሉን፣ ኣባፅሕ ከዓ ሰንከልከል ኢሎም ይወድቁ። እቶም ንኣምላኽ ዝፅበይዎ ግና ሓይሎም ይሕደስ፣ ከም ንስሪ በኽናፍ ይድይቡ፣ ይጎዩ እሞ ይደኽሙን ይኸዱ እሞ ኣይሕለሉን ተባሂሉ ኣሎ። እግዚኣብሔር ብሩኽ፣ ስለ ስምካ ኢልካ ኣብ ህዝብኻ፣ ስለ ስምካ ኢልካ ኣብ ህይወትና እዚ ስለ ትገብር ነመስግነካ ኣለና። ኣብ ስራሕ ስለ ዘለኻ እግዚኣብሔር፣ ማንም ከዓ ስለ ዘይዓግተካ እግዚኣብሔር ነመስግነካ ኣለና። ምንም እንተደኸምና፣ ምንም ብዙሕ ውስንነት እንተሃለወና፣ ኣብዛ ምድሪ እዚኣ ህዝብኻ ንሕና ኢና፣ ንስኻ ኸዓ ኣይትሓድገናን ኢኻ። እግዚኣብሔር ኣምላኽ ብብዙሕ መፈለጥታ ንስኻ ምሳና ከም ዘለኻ ተርኢ ኣለኻ። እግዚኣብሔር ክብሪ ንህበካ ኣለና፣ ነመስግነካ ኣለና። ሎሚ ንዝደኸመት ነፍሲ ምትንሳእ ይኹን። ሎሚ ኣብ ምሕላል ንዘላ ነፍሲ ምሕዳስ ይኹን። ሎሚ ተስፋ ንዝቆረጸት ነፍሲ ፊኒሕኒሕ ይኹን። ፍቕርኻ ገለጸላ፣ ምሕረትካ ገለጸላ። ብናይ ምሕረት ገመድ ናብ ህላውነትካ ሰዓባ፣ ብናይ ፍቕሪ ገመድ ናብ ህላውነትካ ሰዓባ። እግዚኣብሔር ኣምላኽ ብሩኽ ኣቦ ኢኻ። ካብቲ ንሕና እንሓስቦን እንልምኖን እምብዛ ዕዚዝካ ክትገብር ይከኣለካ እዩ እሞ ነመስግነካ ኣለና። በዛ መዓልቲ እዚኣ ስለ ዘገልገሉና ቅዱሳን ኩሎም ብጎይታ ብኢየሱስ ስም ንዓኻ ንባርኽ ኣለና። ጸጎኦም መመሊሱ ኦቨርፍሎው ይግበር። እግዚኣብሔር ኣብ ጽውዕኦም ክጸንዑ፣ ክብሪ ጽውዕኦም ተረዲኦም መሊሶም ከዓ ነዚ ነገር እዚ ክከናኸንዎን እናወሰኹን ክኸዱን እግዚኣብሔር ንስኻ ርድኣዮም። ኣብ ኣባይቲ ኮይኖም ዝከታተሉ ኩሎም እታ ሕያወይቲ ኢድካ ኣብ ልዕሊኦም ትኹን። ሎሚ ኣብ ህይወቶም፣ ሎሚ ኣብ ሓዳሮም፣ ሎሚ ኣብ ናቶም ዘበለ ፊኒሕኒሕ ይኹን። ህይወት ሰኩዓሉ እግዚኣብሔር ኣምላኽ። እግዚኣብሔር ኣባኻ ኦሮማይ የለን። ሃሌሉያ። ስለ ዝሰማዕካና ነመስግነካ። ክብሪ ኩሉ ብሰማይን ኣብ ምድርን ንዓኻ ይኹን ብኢየሱስ ስም። ኣሜን። እግዚኣብሔር ይባርኽኩም። ኣብ ዘለናዮ ኮፍ ክንብል ኢና እሞ ገለ መተንባህታ ኣለዋኒ። ምናልባት ሓድሽ ዝመጸ ደለና እዩ ክላለየና ወይ ሰላም ክብለና ዝደሊ ጋሻ እንተሎ ዕድል ክህብ ካብዞም ዘለና ማለት እዩ። ኩላህና ነባራት ተኾይንና፣ it's okay። እሺ፣ እግዚኣብሔር ይመስገን። ድራር ጎይታ ንሎሚ ኢልና ነርና። ሕጂ ንዝመጽእ ሰሙን ተሰጋጊሩ ኣሎ። በዚ ገጢሙ ዘሎ ኩነታት፣ ምናልባት ግር ከይብለኩም ኣብዚ ሽንቲ ቤት ተዓጽዩ ኣብ ታሕቲ፣ ኣፍሪሶም ኣብ ስራሕ እዮም ዘለዉ። ኣብዛ ጽባሕ ድሕሪ ጽባሕ ተስፋ ገብር ውድእዎ ኾን እየ። ስለዚ ዝመጽእ ዘሎ ሰንበት ኣብዚ መጺና ኢና ኣምልኾና ንገብር ወይ ኣምልኾና ንቕጽል። ስለዚ ድራር ጎይታ ክህልወና እዩ ዝመጽእ ዘሎ ሰንበት። ካልእ ድሕሪ ክልተ ሰሙን፣ ኣብ መንጎ ወለድን ውሉድን ዝግብኦ ርክብ፣ ኣብ መንጎ ሓበሻ ወለዲ ወይ እውን ማይግሬት ጌርና ዝመጻእና ናብዝን ደቅና ኣብዚ ዝተወልዱ ድዮም ኣብዚ ዝዓበዩ ክህሉ ብዛዕባ ዝግብኦ ብጣዕሚ ተመክሮ ብዘለዋ ፓስተር ትምህርቲ ክህልወና እዩ። ድሕሪ ክልተ ሰሙን ኣብ ኣጀንዳኹም ሓዝዋ። ድሕሪ ክልተ ሰሙን እዚ ንወለዲ ወይ ንሰብ ሓዳር ጥራይ ዝምልከት ዘይኮነስ፣ እዞም ሕጂ ናብ ሓዳር ንኣቱ ዘለና ድዩ፣ ሓዳር ኣቲና ገና ውላድ ንጽበ ዘለና፣ ኣዝዩ ኣዝዩ ጠቓሚ እዩ። ካብ መጀመሪኡ ክኸውን ዝግብኦ ፈሊጥካ ክትኣትዎ ብጣዕሚ ሰናይ እዩ። ስለዚ ቤተ ክርስቲያን ዓዲማ ኣላ፣ ነዚ ነገር እዚ ኸዓ ተኻፈልቲ ክንከውን ሰናይ እዩ። ካልእ ብዛዕባ ብርሃን ሰማይ ኪችነር ማለት እዩ። እግዚኣብሔር ይመስገን። ብርሃን ሰማይ ሕብረት ኣብ ኪችነር ከኣ ብጣዕሚ ጽቡቕ ይኸዱ ኣለዉ። እግዚኣብሔር ይረድኦም ኣሎ። እግዚኣብሔር የሰስኖም የስፍሖም ኣሎ። ስሊኦም ንኣምላኽ ነመስግን። እሞ ብዝተፈላለየ ምኽንያት ንኪችነር እንኸይድ ሰባት ወይ እውን ኣብኡ ዘለና ኣብ ዝኾነ መጓሰ ዘይተሓቆፍና ብርሃን ሰማይ ኪችነር ኢልና ሰንበት ሰንበት ሰዓት 3 እዩ መደቦም ዝጅምር። ንሓውና ኤፍረም ወልዳይ ደዊልኩም ክትረኽብዎ ትኽእሉ ኢኹም፣ ወይ ንፓስተር ገሬ ወይ ንሓውና ዘሩባቤል፣ ካብ ሰለስቲኦም መራሕቲ እዮም። ካብ ሰለስቲኦም ደዊልኩም ብገለ ምኽንያት ካብዚ ትኸዱ ወይ ኣብኡ ዘለኹም ደዊልኩም ርኸብዎም፣ ኣብቲ ሕብረት ተኻፈሉ፣ ሓግዝዎም። በቲ እግዚኣብሔር ዝገብሮ ዘሎ ነገር ከኣ ንኣምላኽ ከተመስግኑ ምእንቲ ማለት እዩ። ፓስተር ግርማይ ወይ ሜድያ ሚኒስትሪ እዛ ናይ ኪችነር ኩሉ ሳዕ ኣብዛ ምስ ናህና ኢንክሉድ ግበርዋ። እወ፣ ጎይታ የሱስ ይባርኩም። ኣካል ናይዚ ማሕበር ስለ ዝኾነት ማለት እዩ። ከነተባብዖም ይግብኣና እዩ። ካልእ ሓውና ኣኽሊሉን ሚኩን እግዚኣብሔር ብውላድ ባሪኽዎም ስለ ዘሎ ስልኪ ደዊልና እንቋዕ ሓጎሰኩም ክንብሎም ንኽእል ኢና። ሓውና ኢንጂነር ኣኽሊሉ፣ በዓልቲ ቤቱ ኸዓ ሚኩ ማለት እዩ። እግዚኣብሔር ውላድ ሂብዎም ኣሎ እሞ እግዚኣብሔር በዚ ተፈጥሮ እውን ኣብዝሓና ኣሎ። ብሰላም ተገላጊላ ጥዑይ ህፃን ሓቒፋ ኣላ። ናይ ሓጎሶም ተማቐልቲ ንኹን። ጎይታ የሱስ ይባርኩም። ወዲእና ኣለና። ብሰላም ኪዱ። ተባረኹ። ዓቕሉ ጸቢብዎ ዝሕዞ ዝሰኣነ፣ ኣብ ቤትን ኣብ ደገን ብኹሉ ዝተሓለለ፣ ብርክኽ ኢለን ይወልዳ ካብ ትጻረን።